سلام سلام زخبركم أحوات كمية تغنية كلاتكم أبزلكم هو زبوك أنهم كتكونوا تسفان داقبركو أنا وين بواغني زبوك أني بلكم نيلو ما عندي مدبنان بأري أزيا قلال طعمتي درار كنسرحينا كتفتوا تسفا قبرنا عسى درارينا هنسرح قلل بله جيرنا إنا هنسرحا كتفتوا تسفا قبر مالتيو كسام مجرش تخاني مسايد سنحيهم مجمرة بقر أب حنتين إشتي شحنين قمامات أو أنكن خبنينا مالتي أبز حجي حدا ما كان فرعان نيشتي مالتي إزي ني ألجا قمم نبلو غير اللهو قصيل خاني حنتي مانكا خاني صعدا شكرت مالتي كم دماني بربره ጸሊምን ጨውን ከገብረለይ እተን قمامات እዚአን ደልያና ምክንያቱ ታ ናይ አልጫ ቅመም ድበልኳ ብዙሕ ዓይነታት ቅመም ዝተሓዋወሰት እያ እሳ ቅድሚ ሕጂ ኣብ ገዛ ባዕልና ተሰርሕናዮ ኣሎ ኣዴታትና ባዕለን እንሰርሕኦ ነይረን ኣብ ደገ ድሽየጥ ክህሉ ክእሊ ግን እዚኣ ባዕልና ኣብ ገዛ ንገብራ እያ እታ ቪድዮ ኣብ ታሕቲ ከገድፈልክኒ ማለት እዩ ሕጂ እምበኣረይ ከምዚኣ ገይረ ኩላተን ምስ ሓዋወስኩን ሕጂ ነቲ ዓሳ ቀሪበ ፀኒሕ ማለት እዩ እዚ ሕጂ ኣነ ተጠቂመሉ ዘለኹ ዓሳ እዚ ኮድ ማለት እዩ እዚ ጻዕዳ ዓሳ ተጠቂመ ዘለኹ ዝኾነ ዓይነት ዓሳ ክትጥቀማ ትኽእል ኢኻ ሕጂ እምበኣረይ ንዓኣተን ኣብቲ ምምተር ጣውላ ሪጋ ክሰርዑ ምክንያቱ ቅመም ክገብረሉ ተቕመም ኣዳሊና ይደለና ክንገብረሉ ኣለና ማለት እዩ ከነቃመሞ ማለት እዩ እንተደኣ ግዜ ኣለክን ከኣኒ ኣት ቅመም ጌርክን ማለት እዩ ልክዕ ከምዚ ንደርሆ ንስጋ መሪኔድ ጌርና ነቕምጦ ማለት እዩ ልክዕ ንዑ ከኣኒ ነዚ ዓሳውን ከምኡ ጌርና ከነቕምጦ ንኽእል ኢና ጣዕሙ ይወፅእ ማለት እዩ ንሓደ 2 ሰዓት ክለ ክንገድፎ ንኽእል ኢና ማለት እዩ ኣብቲ ጣዕሚ ናይ ቅመም ንኽሰትዮ ማለት እዩ ሕጂ እምበኣረይ መጀመርታ ከምዚኣ ገይረ ንኩላተን ብሓደ ወገን ምስ ገበርኩለን ማለት እዩ ሃፍቲ ቅመም ቀፂለ ብኢደይ ናብ ኩልኹም ዝበፅሕ እንዳገላበጥኩ ክገብረሉ እየ ሕጂ በዚ ሓደ ወገን ጌርና ምስ ወዳእና ማለት እዩ ኣብቲ ሓደ ግልባጥ ከኣኒ ከምኡ ካብቲ ቅመም እንዳገበርኩ ክልኽ እየ ማለት እዩ ከምዚ ትሪእዮ ዘለኽን እዘን ናይ መጀመርታ 3 ገይረን ዘለኹ ማለት እዩ ሕጂ ብክልቲኡ ካብቲ ቅመም ክንገብረሉ ኢና ከምዚ ትሪእዮ ዘለኽን ሕጂ ኩላተን ቅመም ገይረ ኣለና ኣለኹ እተን ድተረፋ ከኣኒ ብድሕሪኡ ማለት እዩ ሕጂ እምበኣረይ ኣብቲ ድሰርሓሉ ሕጂ እዚኣ ኣብ ሓንቲ ድስቲ ወይ ባሌላ ኩላ ኣብ ዓይና ንወድኣ ወላ ዓሳኣ ወላ ሮዛ ማለት እዩ ሓንቲ ንክልቲኡ ከተስርሓካ ትኽእል ማለት እዩ ድስቲ ወይ ባሌላ ግፍሕ ድበለ ተለክን ዕሙቕ ድበለ ኣብ ከምኡ ክትጥቀማ ትኽእል ኢኻ ማለት እዩ መጀመርታ እምበኣረይ ኣብቲ ባዴላ ተጠቂመሉ ዘለኹ ዘይቲ ገይረሉ ኣለኹ ቀፂለት ዘይቲ ቁርብ ርስን ምስ በለ እምበኣረይ ሕጂ ነቲ ዓሳና ኣብኡ ክንቀሎ ክንጅምር ኢና ሕጂ ብዙሕ ዘይቲ ኣይኮነን ገይረሉ ዘሎ ከምዚ ትሪእዮ ዘለኽን ኖርማል እዩ ከምዚ መቕለዊ ኣይኮንኩን ዝጥቀመሉ ዘለኹ ማለት ከምዚ ኩሉ ግዜ ንገብሮ ዓሳ ኣብ ሕሩጭ ጌርና ገለ ነቐሎ ከምኡ ኣይኮነን እዚ ኣብኡ ከሎ ጥራሕ ነቲ ዓሳ ክበስል ማለት እዩ ከምዚኣ ገይረ እምበኣረይ ከይደራረብና ኣብ ሓንቲ ብሓደ ንገብሮ ማለት እዩ ሓንቲ ንፅል ንገብር ማለት እዩ እንዳገላበጥኩ ከኣኒ ብዚ ቀይሕ ክብል ክገድፎ እየ ማለት እዩ ነቲ ዓሳ ዓሳ እኳ ግዜ ብዙሕ ኣይወስድን እዩ ቀልጢፉ እዩ ድበስል እንዳረኣና ማለት እዩ ከምዚ ትሪእዮ ዘለኽን እምበኣረይ ቀስ እንዳገበርና ኢና ክንገላብጦ ከም ተድበልኩን ዓሳ ቀልጢፉ ስለ ዝበስል ፍርክትክት ክብል ስለ ዝኽእል ዝኾነ ዓይነት ከምዚ ናይ ሕሩጭ መሳሊ ገለ ስለ ዘይብሉ ከይ ብትንትን ከይብለና እንዳረኣና ማለት እዩ ሕጂ ከምዚ ትሪእዮ ዘለኽን እንዳቀይሐ ክኸይድ ከሎ ዕርዩ ቀይሕ ኣይኮን ከምዚ ሕሩጭ ንገብረሉ ኣይኮን ኣብኡ ከሎ ናብ ቡኒ ሕብሪ ሃሳስ ቡኒ ማለት እዩ ክኾን ከሎ በቃ ይእኺሉ ኣሎ ማለት እዩ ፅቡቕ ሕብሪ ሒዙ ኣሎ ማለት እዩ ሕጂ እምበኣረይ ከምዚኣ እንዳገበርኩ ከኣኒ ከውፅአን እየ ማለት እዩ ነተን ናይ መጀመርታ ዝገበርኳን ካብቲ ዘይቲ እንዳፅፈፍና ማለት ኢና ነውፅኦ ሕጂ ከኣኒ ነተን ድተረፋ ከዓ ልክዕ ከምኣ ገይረ ከብስለን እየ ማለት እዩ ክቐልወን ወይ ከኣኒ
ሕጂ መጀመርታ ሓንሳብ ሓዊ ህርም ከብሎ ክንገድፎ ኢና ቀልጢፍና እንተ ገላቢጥናዮ ፍርክትክት ከይብለና ማለት እዩ እንዳተጠንቀቕና ሓንሳብ ሓዊ ህርም ምስ ኣበሎ ክንገላብጦ ንጅምር ማለት እዩ ሕጂ ቀሊና ምስ ወዳእና እምበረ ኣብኣ ኣፍታ ድስትና ወይ ባዴላ ከምቲ መጀመርታ ድበልክኾን እቲ ቅመማት ኣብኡ እንዲ ደሎ ኩሉ ናይቲ ትሪኦ ዘለካ እዚ ዝሓረረ ኣይኮነን ናቱ ቅመም ጣዕሚ ኣለዎ ናይቲ ዓሳ ሽጉርቲ ክገብረሉ እየ ፍርቂ ሽጉርቲ ብቁመት ተመተረ ማለት እዩ ከምኡ ድማኒ ንእሽተይ ፃዕዳ ሽጉርቲ ገይረሉ ኣለኹ ሕጂ እምበኣረ እዚ ዘይቲ ከዓ እንተ ደኣ በዚሑ ኮይኑ ተሰሚዕክን ዝገበርክንኦ መጀመርታ ከተጉድላሉ ትኽእል ኢኽን ሕጂ ከምዚ ትሪኦ ዘለኽን ናይቲ ባዴላ ኦልሬዲ ጣዕሚ ስለ ዘለዎ ነቲ ንሰርሖ ዘለና ሩዝ ከዓኒ ናቱ ጣዕሚ ክወስድ ማለት እዩ ሕጂ እምበኣረ ሽጉርትና ቅልው ምስ ኣበልና እምበኣረ ሕጂ ማይ ክገብር እየ ክንድቲ ሩዝ ዓቐን ትገብርኦ ዘለኽን ማለት እዩ ኣብዚ ሕጂ ኣነ ሓደ ኩባያን ፈረቓን ሩዝ ተጠቂመ ኣለኹ ማለት እዩ በዚኣ ማይ ድዕቅነላ ደለኹ በኣ ሓደን ፈረቓን ማለት እዩ ሕጂ በኣ ከዓኒ 3 ኩባያ ከዓ ማይ ውዒ ክገብር እየ ማለት እዩ ልክዕ ከምቲ ኖርማል ሩዝ ንሰርሖ ናይ በስመቲ ማለት እዩ ከምኡ እየ ገይረ ደለኹ ሕጂ ትሪኦ ኣለኽን እቲ ማይ ምስ ገበርናሉ እቲ ብታሕቲ ዝነበረ ቅመማት ወፂእ ኣሎ ማለት እዩ ሕጂ እምበኣረ ኣብዚ ማጂ ክገብረሉ እየ ናይ ኣትክልቲ ማጂ ተጠቂመ ኣለኹ እንተ ደኣ ተረፋለክን ናይቲ ቅመም መጀመርታ ድዳለናዮ ናይ ዓሳ እውን ኣብዞ ትገብራሉ ትኽእል ኢኽን ኣነ ብዚ ሕጂ ስለ ዝወዳእኹ ሓንቲ ማንካን ፈረቓን ገይረሉ ኣለኹ ናይ ካብቲ ናይ ኣልጫ ቅመም ንብሎ ማለት እዩ እንተ ደኣ ተረፋለክን ግን ንሱ ክትጥቀማ ትኽእል ኢኽን ኣብዚ ከምኡ ድማኒ በርበረ ፀሊም ማለት እዩ እዚአን 3 ቅመም ገይረሉ ካልእ እቲ ናይ ታሕቲ ቅመም ስለ ዝወፅእ ብጣዕሚ ጥዑም ጣዕሚ እዩ ድህቦ ማለት እዩ ሩዝና ከዓኒ ፅቡቅ ጌርና ሓፂብና ኣብኡ ክንገብሮ ኢና ማለት እዩ እዚ ኣበሳሰላ ናይ ሩዝ ከምቲ ኩላህና ንፈልጦ ማለት እዩ እዚኣ ከዲነ ክትበስል ገዲፈ ኣለኹ ማለት እዩ ሕጂ እምበኣረ ዓሳ ካብሃሎ ግድን ናይ ለሚን ጁስ ክንገብር ኢና ማለት እዩ ሎማዓንቲ ንገብራ ናይ ብራዚልያን ሌሚኔድ ማለት እዩ እሳቶም በቲ ቀጠልያ ለሚን እዮም ዝጥቀምዋ እቲ ላይም ማለት እዩ ኣነ ኖርማል እዚ ለሚን ተጠቂመ ኣለኹ ከምቲ ኩሉ ግዜ ድብለክን ማለት እዩ ነቲ ለሚን እቲ ቅራፉ እቲ ፃዕዳ ብምሉኡ ቆሪፅና ክነውፅኦ ኣለና ከምዚ ኣብዚ ዝገብሮ ኣለኹ ማለት እዩ ኣብ ውሽጢ ከዓኒ ዝኾነ ፍረ ከይህልዎ እዚታት ነቲ ለሚን ንገብሮ ብጣዕሚ እዩ ደምርሮ ክፀንሕ ኣይክእልን እዩ ብጣዕሚ ናይ ዕረ ጣዕሚ ስለ ዝህቦ እዚታት ኣፅሪ ኣቢልና ከነልዕሎ ኣለና ማለት እዩ እቲ ፃዕዳ ናይ ቅራፉን እቲ ውሽጢ ደሎ ፍረ ማለት እዩ እዚኣ ለሚኔድ ንገብራ ዘለና ፍልይ ዝበለት እያ ትሬንድ ኮይና ነይራ ሪኢኽና ኣትኾነ ኢኽን ኣነ እውን ፈቲነ እያ ማለት እዩ ሕጂ እምበኣረ ንኩላተን ከዓኒ ከም ዝበልክኾን ፅሪ ኣቢልናዮ ኣለና እቲ ዕረ ዝገብሮ ኩሉ ኣልዒልዮ ኣለኹ ማለት እዩ ቀፂለ ሕጂ ነተን ለሚን ደቆረፅናየን ማለት እዩ ኣብቲ ብለንደር ወይ መጥሓኒና ክንገብሮ ኢና ሕጂ እምበኣረ ማይ ከዓ ክገብረሉ እየ ከባቢ 4 ኩባያ ክሳብ 5 ኩባያ ማይ ተጠቂመ ኣለኹ ሕጂ ነዚ ከንደንስ ሚልክ እዮም ዝጥቀሙ ናይ ብራዚልያን እዚኣ ፍልይ ዝበለት ስለዝኾነት እዚ ከንደንስ ሚልክ እዚ ፃባን ሽኮርን ማለት እዩ ዝሓፊስ ማለት እዩ እዚ እውን ቅድሚ ሕጂ ሰሪሕናያ ነርና ኢና እንተ ደኣ እታ ቪድዮ ረኺብያ ኣብ ታሕቲ ክገድፈልክኒ ሕጂ እምበኣር ካብኡ ክንዲ ይኣክል እዩ ድበልክንኦ ትገብራሉ ትኽእል ኢኽን ድበዝሑ ኣነ ዝረኣኹ ማለት እዩ ታታኒካ ብምልእታ እዮም ዝጥቀሙ ኣነ ግን ኣብዚ ከባቢ ዳርጋ 3 ማንካ ገለ ተጠቂመ ኣለኹ እንተ ደኣ ውሒዱ ኮይኑ ተሰሚዕክን እውን ክትውስኻሉ ትኽእል ኢኽን እዚ ሕጂ ፍሉይ ካልእ ዓይነት ጣዕሚ ዘለዎ ማለት እዩ ካብቲ ቀፃሊ ንገብሮ ናይ ለሚኔድ ማይን ሽኮርን ወይ ከዓኒ ብናዕናዕ ንገብሮ ማለት እዩ እዚኣ ፍልይ ዝበለት ፃዕዳ ሕብሪ ዘለዋ መልክዓን ገሊኣን ደስ ትብለካ ጣዕማ እውን ኔርካ ደስ ዝብለካ እየ ከምዚ ቀፃሊ ትሰትዮ ደይኮነ ማለት እዩ እምበኣረ ምስ
تالمينيد مس تحني خاني نزيع مسيلة لا مالتها أبسي برد قبر للهو عايز كيره كقدح مالتي حاجة هم زبالكون نزي كتصالح تقبر يدخلنا منات بزح شكر سلازلو وإمبري انت رأدس إلكا ويفتي حياة تقبر تخليها والحنت تسأقمي يقولون نحنا قند حانتي زيادة لميد نخوينات يا قلل مالت بنعناع ويكا بما يأخلو نقبر مالتي إساتن بزيادة سلان فتواني هم نقول له رزنا مبقاري كمزي مس بسالة مبقار نهتي عسا قدمنا قليو دتصنحكو قبل علي أخو قبرئي حج حانساب كدينا خاني كلتي وهاد مالتي كقرفئي مالتي أما جرشتا خاني نزيئة مسيلة اللهم ذات رئاد اللخن بقى بحانتي دستي تودع ويا بحانتي شحاني باريلا تودع مقب مالتي أزيا تعمتي غلاليا كل جزي عسا هنقبر كلنا خاني لمين كنرسعي بلنا نمزي أجيرنا خاني بيقولني سلطة جيرلا مالتيو أزيا تعمتي قلال جزي دي توسد درار نيرا مالتيو از حجي قدنا يكون نزي عينة عسا خدق أما زخون عينة عسا خدق أما تغلى أخن از حجي كافتي قطالي نقبرو بزيتي نتقبسو عسا مالتيو فلي دبلت كوينة قلاليا ولا عسارة راحة ولا اتي روز كماني نايتي عسا طعمي سلزوسد كالا عينة طعم زلو يخون مالتي ولا تروز أزي طعمي بطعمي طعمتي قلاليا كتسرحات فتنا تسفى قبر مالتيو كم زنبارا مجرشتا نايزا فيديو بيتي حلخو فتي خنقول دس انت رأيلكن كأني نافتو تخن محازتكن شير بلو اخن نصاب بخالي فيديو دملسكن كأن نخلخاتكن أمسل خنقو سسناي